እቶም ዝተረፉ ኣበይ ይቕበሩ? ኣብ ዝተሓምሸሾ። ኣሜሪካ። ኣሜሪካ ጭራሽ። ምስ መን እየ ዘለኹ ሎማዓንቲ? ኩሩቤል ይባላል። ኩሩቤል። እሺ፣ ሎማዓንቲ ምስ መን እየ ዘለኹ? ምስ ዲኑ። ኣቤት? ምስ ዲኑ። ዲኑ? ኦ ናይስ ዲኑ። ኩሩቤል፣ ክንደይ ዕድሜኻ? ክንደይ ጌርካ ኣለኻ ክሳብ ሕጂ? ዕድመይ 21 ከባቢ። 21 ጌርካ ኣለኻ? እሺ። ቅድሚ ኩሩቤል ማለት ቅድሚ 5 ዓመት ተትውለድ ነርካስ ሕጂ ወዲ ክንደይ ምኾንካ ነርካ? ቅድሚ 5 ዓመት ተትውለድ? ናብኡ ባጠምቶ ነዚ ወዲ ደስ ብሎ ነዚ ካሜራማን። ተራ ቅድሚ 5 ዓመት ዳ 16 ምናምን። 16? እርግጠኛ ኢኻ? ሕሰበላ። 16፣ 15። 15። ዲኑ፣ ክንደይ ጌርካ ኣለኺ ዕድመ? 20። 20 ጌርካ ኣለኺ ክሳብ ሕጂ? ሓቂ? ሓቂ። እሺ፣ 20 ጌርካ ተረኣ ሃሊኺ፣ ቅድሚ 5 ዓመት ተወሊድኪ ነርኪ ተትኾኒ ክንደይ ምኾነ ነይሩ ዕድመኺ? ቅድሚ 5 ዓመት እዩ። ትርኢ ኣለኻ ነዚ ካሜራማን ርእዮ እሞ ወላ ገጽ እስከ መልሲ ረኸብ እየ። ቅድሚ 5 ዓመት። እዎ፣ ቅድሚ 5 ዓመት ተወሊድኪ ነርኪ ተትኾንስ? 15 ዝግደፊ ተጋጊ ከይትኾኒ ሕሰብላ። ሴም። ሴም ያ። እሺ፣ ጽቡቕ ሌላ ግበረና ዝዓርከይ። ቅድሚ ወዲ ክንደይ ኣለኻ ሕጂ እሞ? ሕጂ ወዲ 25። 25 ጌርካ ኣለኻ? እሺ ናይስ። ቅድሚ 6 ዓመት ተትውለድ ነርካ ሕጂ ወዲ ክንደይ ምኾንካ ነርካ? ቅድሚ 6 ዓመት። ቅድሚ 6 ዓመት ተወሊድካ ነርካ ተትኸውን ሕጂ ወዲ ክንደይ ምኾንካ ነርካ? 6 ዓመት። 6 ዓመት? ሰብኣይ ወረድካ ኣለኻ። ቀላል እዚኣ ምሻ? ቅድሚ 5 ዓመት። ቅድሚ 5 ዓመት ተወሊድካ ተትኾን። እርግጠኛ ኢኺ? ሕጂ ስኺ ጓል 20 ዓመት ኣለኺ ኢልክኒ። ምናልባት ቅድሚ 5 ዓመት ተትውለድ ነርክስ ጓል ክንደይ ምኾንክ ነርክ ሕጂ? ጓል 25። ቅድሚ 5 ዓመት ተተወሊደ ጓል 25 ነርኩ። ትውስኹ ኣለኺ የባሰ ትላለ። እኮ ቅድሚ 5 ዓመት እንዲኻ ትብለን ዘለኻ። ቅድሚ 5 ዓመት እዎ። ሕጂ እሞ ግደፍዮ፣ እዚ ዕድመ ግደፍዮ። ሓደ ዘብዘቢ ቅድሚ 5 ዓመት ተወሊዱስ ወዲ ክንደይ ይኸውን? 5 ዓመት። ሙስ እያ ነይራ እቲ ገልቢጥካ ሓሲብክዮ በቃ። ሓንቲ ነፋሪት ማለት እዩ። ሓንቲ ነፋሪት ሲ ኣብ መንጎ ዶብ ኢትዮጵያን ኣብ መንጎ ኤርትራን ተትሕምሸሽ ነይራ፣ እቶም ዝተረፉ ሳቢም ተቐበሩ ነይሮም። ኣብ ዝተሓምሸሹ። ኣብ ዝተሓምሸሹ ተቐበሩ። ኖ ኖ ክብለካስ ኣብኡ እንዲዮም ክቕበሩ ዝብለካ ዘለኹ እምበር እቶም ዝተረፉስ ኣስተውዕለላ። እዛ ሕቶ ቀሊል እዩ ማለት ረጋ ኢልካ ክሳብ ገበርና ሕጂ ካሜራ ገለ ስለ ዘለዎ ጀምዓኻ ይጥምትኻ ስለ ዘለዎ ደይኮነስ ተረጋጊእኻ። እሺ፣ ኣብ ዶብ ኤርትራን ኢትዮጵያን ሓንቲ ኣይሮፕላን ተትሕምሸሽ ነይራ፣ እቶም ዝተረፉስ ኣበይ ምተቐበሩ? ኣበይ ምተቐበሩ? ኣብ ዶብ ኤርትራና ኢትዮጵያ። ኣብ መንጎ ተትሕምሸሽ ነይራ እታ ፕሌንሲ ኣበይ ምተቐበሩ ነይሮም? ኢዚ ገርል ኖርማል እያ እዚኣ ቀለል እያ። እንታይ ነታ ሕቶ ጥራሕ ኳልኩሌት ግበሪ ማለት ሕሰብ እያ፣ ሕሰብላ። ኣብ መንጎ ኢትዮጵያና ኤርትራ ተትሕምሸሽ ነይራ እታ ኤርፕሌን፣ እቶም ዝተረፉስ ኣብኡ ይቕበሩ ኣለዉ። ሞይቶም ኣብኡ ይቕበሩ ኣለዉ። ሞይቶም። ኣይስ በቃ ደሓን እዚኣ ከማን ኣይመለስካን ኣለኺ። ኣይገርምን? እዚኣ ካታ ዝቐለል ካልኢት ነይራ። ተረጋጊኻ ኢዚ ኖርማል። እታ ነፋሪት ሲ ኣብ መንጎ ኢትዮጵያን ኣብ መንጎ ኤርትራን ኣብ ዶብ እያ ተሓሚሻ። ተረዲእካኒ? ሕጂ እቶም ዝተረፉ ሰባት ሲ ኣበይ ተቐቢሩ? ኣበይ ይቕበሩ? ሰባት እንዲዮም ኣብኡ ተፃዒኖም ነይሮም። ደሓን ዝመሰለካ ፈትን ኖርማል እዩ። እስኪ ድገመኒ። ከረዳእካ ጽቡቅ ገይረ። እሺ ሓዝ በል። ሓንቲ ነፋሪት ኣላ። እዛ ነፋሪት ሰባት ጽዒና ኣላ። ያው ማለት ሲ ነፋሪት ሰባት ጽዒና ካልእ ጽዕኖ የብላን። ኣብ መንጎ ዶብ ኤርትራን ኢትዮጵያን ማለት እዩ። ኣብቲ ዶብ ማለት እዩ። ኣብኡ ተሓምሺሻ። ተረዲእካኒ? ሕጂ እቶም ዝተረፉ ሰባት ሲ እቶም ዝተረፉ ኣበይ ይቕበሩ? ኣብ ዝተሓምሸሾ። ነፋሪት ሲ ኣብ መንጎ ኢትዮጵያን ኣብ መንጎ ኤርትራን ተትሕምሸሽ ነይራስ እቶም ዝተረፉ ማለት እዩ ኣበይ ምተቐበሩ ነይሮም? ኣብ መሬት እዮም ክቕበሩ እንታይ ደኣ? ኣብ መሬት እንድዮም ግን እታ ሕቶ እሞ ኣስተውዕለላ። ኣብ መሬት ንቕበር ሰብ ኣካባቢ ይቕበሩ። ናበይ ትኸይድ ኣላ? ናብ ኤርትራ። ትኸይድ ነይራ ናብ ዶብ እያ ተሓምሽሻ ደሓን። ኣብዚ ትምፃእ ናብቲ ትምፃእ ተሓምሽሻ እያ። ተረዲእኻኒ? ሕጅስ እቶም ዝተረፉ ሲ እቶም ዝተረፉ ማለት እዩ ኣበይ ይቕበሩ? ዝተረፉ ዳ ተሪፎም እንዲዮም። በቃ በላ ዝረካ ሳባ ሳባ ረኺብካ ኣለኻ፣ ረኺብካ ኣለኻ። ኣብዚ ተሓምሸተ ደሓን ብዝኾነ እታ መልሲ ደሓን እቶም ዝተረፉ ተሪፎም እዮም ትበሃል ነይራ፣ ግን ደሓን ችግር የብሉን። እሺ፣ እታ ናይ ዓንቶይ ከዓ እታ ናይ 16 ዝበልክያ ከዓኒ ከምኣ ደይኮነሲ ካብ 15 ደይኮነት፣ ወዲ 5 ዓመት ኢኻ ትኸውን ነርካ፣ ቅድሚ 5 ዓመት ተወሊድካ። እዚኣ ይመስለኒ፣ እታ መልሲ ሓቂ ድየ? ቅድሚ 5 ዓመት ተወሊድካ? ሓቂ ድየ? እ? ተረዲኣትካ? ክውስኸካ እየ። ወድኻ ማለት እዩ። ንስኻ ኣብ ዘይረኣኻሉ ወይ ተሓቢኡ፣ ኣብ ገዛ ተሓቢኡ ኦክስጅን ከስክኽ ተጸናሕካ፣ ክስሕብ ተጸናሕካ እንታይ ምግበርካ ነይሩ? ኦክስጅን? ኦ። እንታይ ደኣ ይስሕብ? ኦ፣ ሰብኣይ፣ ሰብኣይ፣ እዚኣ ረኺብካያ ኣለኻ። ኦክስጅን ክስሕብ ዘለዎ ምሽ? ወድኺ ወይ ከዓ ጓልኪ ማለት እዩ። ምናልባት ኣብ ናቶም መደቀሲ ተሓቢኦም ኦክስጅን ክስሕቡ ተጸንሑኽስ እንታይ ምበልኪ ነይርኪ? ኣብ መደቀሲ ማለት ሲ ደሓን ተሓቢኦም ካባኺ፣ ኣብ መደቀሲ ይኹኑ ወላ ኣብ ገለ ይኹኑ ካባኺ ግልል ኢሎም ሲ፣ ከምዚ ኦክስጅን ክስሕቡ ተጸንሑኽስ እንታይ ምገበሩ? እንታይ ምገበርኪ? እንታይ ምበልኪ ነይርኪ? ኦክስጅን፣ ብዘይ ኦክስጅን ይነብሩ ኣለዉ ዶ? ኦ፣ በቃ እዚኣ ረኺብኪያ፣ እዚኣ ረኺብኪያ። እዚኣ ረኺብኪያ፣ ብራቮ፣ ብራቮ። ወድኻ ማለት እዩ፣ ኣብ ገዛ ተሓቢኡ ኦክስጅን ከትክኽ ተጸንሐካ እንታይ ምገበርካ? ማለት ሲ፣ ንስኻ ኣብዚ መጣቃዕኩሉ ነይረ። መጣቃዕኩሉ። መጣቃዕኩሉ። ኦረዲ ኦክስጅን እዩ ነው፣ ደቂ ሰባት ነስተንፍሶ። ሰብኣይ በቃ። ርእሰ ከተማ ናይ ኢትዮጵያ ኣዲስ ኣበባ እያ፣ ምሽ? ፍሉጥ ነገር እዩ። ኣዲስ ኣበባ። ኣዎ። ኣራይ። ርእሰ ከተማ ናይ ኣዲስ ኣበባ፣ ናይ ኢትዮጵያ ኣዲስ ኣበባ ተደኣ ኮይና፣ ናይ ኣፍሪቃ ርእሰ ከተማ ኸ ምንታይ ትበሃል? ርእሰ ከተማ ናይ ኣዲስ ኣበባ፣ ናይ ኢትዮጵያ ኣዲስ ኣበባ ተኮይና፣ ናይ ኣፍሪቃ ኸ ርእሰ ከተማ እንታይ ትበሃል? ርእሰ ከተማ ናይ ኣሜሪካ ዲሲ ተደኣ ኮይና፣ ርእሰ ከተማ ናይ ኣፍሪቃ ኸ እንታይ ትበሃል? ዝኾነ ዓዲ ጽውዕላ፣ ችግር የብሉን። ማለት ክትኮን ትኽእል እያ፣ ትግምት እያ፣ ትግምት እያ ዓዲ ማለት እዩ። ኣሜሪካ? ኣሜሪካ? ጭራሽ! ናይ ኣፍሪካ ደኣ እንታይ እሞ? ናይ ሃገራት ካልኸውን እምበይ ናይ ኣፍሪካ ስለ ዝኾነ። ን54 ሃገራት ጣረነፈ፣ እንጃ፣ ብዙሓት። የብላን እንጂ? ኣዎ። ረኺብካ እያ እታ መልሲ ዝዓርኪ። ርእሰ ከተማ የብላን ኣፍሪካ እኮ። ኣይተኻእለን ዝወዲ። ኣይተኻእልካን፣ ኣይተኻእልካን፣ ትኽክል። ኦ። ኖርማል፣ ቅልቅል ዝበለ ሕቶ እዩ። ምሽ ዶ? ያ። በቃ፣ ኦ። ፈታኒ ይኮነን። ፈታኒ ይኮነን፣ ኖርማል እዩ። ሓንቲ ካምቻ ማለት እዩ። እም? ንኽትነቅጽ 15 ሰዓት፣ ኦ፣ ሓንቲ ካምቻ፣ ካምቻ፣ ሸሚዝ። ኦ፣ ሸሚዝ። ሓንቲ ሸሚዝ ንኽትነቅጽ ማለት እዩ። 15 ሰዓታት ወይ ከዓ 10 ሰዓት ዝወሰደላ፣ 10 ደሓን ንበላ። 10 ሰዓታት ዝወሰደላ ኮይኑ፣ ሓሙሽተ ካምቻ ኸ ክንደይ ይወስደሉ? 10። ክንደይ፣ ክንደይ? 10 ሰዓት ኢልካ ኖ? ኦ፣ ኦ። 10 ሰዓት። 10 ዝወሰደላ? ኦ፣ ትኽክል። እሺ። ኣፍሪቃ ንባዕላ ኣህጉር እያ ማለት ርእሰ ከተማ ክህልዋ ኣይክእልን ነይሩ። ተረዲእኽኒ? ኣፍሪቃ ኢለኪ ነይረ እኮ። ንኣብነት ሲ ኣብ ትሕቲ ኣፍሪቃ ሲ፣ ኣብ ትሕቲ ኣፍሪቃ ሲ ተረዲእኽኒ? በዓል ኤርትራ፣ በዓል ኢትዮጵያ ገለ እየን ዘለዋ፣ ሃገራት እየን ዘለዋ እምበር ርእሰ ከተማስ ኣይኮነን ማለት ኣፍሪቃ ንባዕላ እያ። እንታይ እሞ ክምልሰኒ? እዘን እየን ነይረን ትሕቶ ዝዓርኪ። ብጣዕሚ ዘመስግነካ እሺ። ጸገም የለን። Thank you, thank you። እሺ።